ኣብ ሎማዓንቲ ንረኽቦም ኣዝዮም ብዙሓት ቪድዮታት እንዲዮም ዘለዉ። እቲ ቀዳማይ ግን ስነ ጥበባዊ ሮቤል ምክኤለ ማለት እዩ፣ ኣብ ሊብያ ንዘሎ ኣሕዋትና ድምፂ ንኹኖም ይብለና ኣሎ። ነዞም ኣብ ሊብያ ኣብ ሽግርን መከራን ዘለዉ ኣሕዋትና። ኣብ ሊብያ ሽግር ይወርድ ኣሎ ክብል ከሎ ኣብኡ ኮይንካ ድምፅኻ ተስምዕ ማለት እዩ። ነዚ ስደት እዚ ደው ክብል ተኾይኑ ኣብ ሃገርና ሰላም ክመጽእ ክኽእል ኣለዎ። ደደቢት ሚድያ ሎማዓንቲ ሓደ ዝተዛረቦ ዘረባ ኣሎ። ንሱ ከዓ ኩናት ዝበሃል ነገር የለን፣ ምክንያቱ ኢትዮጵያ እውን ንባዕላ ክትብል ኤርትራ እውን ንባዕላ ክትብል ፈሪሓ እያ፣ ስለዚ ኩናት ኣይካየድን እዩ፣ ዓሪፍኩም ኮፍ በሉ ይብለና ኣሎ ማለት እዩ። ካብ ኩናት ወፃኢ ካሊእ ኣማራፂ ዘሎ መሲሉ ኣይስምዐኒ። ኣይመፅን ኩናት ሕረር በል እምበር። ነዚ መሰረት ብምግባር ድማ ማለት እዩ እንድሕር ደኣ ተጋሩ ምዘይዕረቕ ተዓሪቖምሲ ንሕና እውን ኣሕዋትና ኣይኮንኩምን ዋላ ብመትከል እውን ኣይንራኸብን ናይ ምባል መሰል ኣለና ዝብለና ዘሎ ናይ ውፉይ ዘረባ እውን ክንሰምዕ ኢና ማለት እዩ። ስለዚ ሕጂ ናይ ጅግና መዐቀኒ ጆኖሳይድ እንድሕር ኮይኑ። ካሊእ ኣነ ደጋፊ ህወሓት እየ ዝብል ሓደ መንእሰይ ድማ ኣብ ኦርያ ሚድያ ዝተባሃለ ሓደ ሚድያ ተረኺቡ ማለት እዩ። ካብ ኩናት ወፃኢ ካሊእ መማረፂ የብልናን፣ ምክንያቱ ክመፁና እዮም ንሕና እውን ክንገጥም ኢና እንዳበለ ክሳብ ሕጂ ይዛረብ ሰሚዕና ኣለና። ካብ ኩናት ወፃኢ ካሊእ ኣማራፂ ዘሎ መሲሉ ኣይስምዐኒ። ናይ መወዳእታ ትሕዝቶ ጌርናዮ ዝቐረብና ድማ ቪድዮ ናይ ሰልጠነ ግርማ እዩ። ብኩልኩም ክትኽብሩኒ ዝግባእ። ብዙሓት ደገፍትን ተቃወምትን ምፍልላይ ይገብር እዩ። ስለዚ ቻናሉ ክነዕፅዎ ኢና እዮም ዝብሉ ዘለዉ ማለት ወይ ከዓ ኣብ ደገፍትን ኣብ ተቃወምትን ንባዕሉ ዩቱብ ተቋፃፂሮም እዮም። ሕማቕ ስራሕ እንዳሰርሐ እዩ፣ ስለዚ ቻናሉ ክነዕፅዎ ኢና ኢሎም ዝዛረቡ ሰባት ኣለዉ። ንዑ ዝተዋህበ መልሲ እውን ኣሎ ማለት እዩ። ሕብረተሰብ ኤርትራ ሕቆን ከብድን ዝገብሮ ዘሎ እዚ ሰብ እዚ እዩ። ልዕሊ ዓቕምና ትኸደ ኣለኻ እሞ እዚኦም ኩሎም ክንሪኦም ኢና። ምሳና እንድሕር ደኣ ኮይንኩም ክሳብ መወዳእታ ትከታተሉ ኢኹም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። እሞ ናብ ሓደ ሓደ ሃነፅቲ ርእይቶታት ምንባብ ክወስደኩም እንተለኹ፣ እሺ። ኣስቴር ሳሙኤል ጸሓፈትለይ ማለት እዩ። ትማሊ ብዙሓት ሰባት ማለት እዩ ነቲ ቪድዮ እዚ ዳርጋ ተቃዊምኩም ኢኹም ዘለኹም ማለት እዩ። እንታይ እዩ ዝብል? ውፉይ ኣብ ሊብያ ንዘለዉ ስደተኛታት ድምፂ ኣይንኾኖም ኢሉ ዘይኮነስ እንድሕር ደኣ ንመንግስቲ ህግደፍ ዘይቃወሙ እንተኮይኖም፣ ማለት እውን እቲ ስርዓት እዩ ከምዚ ጌርና ኢሎም ዘይዛረቡ እንተኮይኖም፣ ንሕና ኣብ ክንድኦም ጥብቅና ኣይንቀውምን ኢሉ ተዛሪቡ። ንስኻ ከዓ ንዑ ዝሃብካዮ መልሲ ውፉይ ከምዚ ኢሉ ክዛረብ ኣይነበሮን ስለ ዝበልካ ኢልኩም ብዙሓት ሰባት ኮሪኹም ማለት እዩ። ናይ ብሓቂ ማለት እዩ። ኣነ ከዓ ደጊመ እየ ዝነግረኩም። ሓደ ኣብ ዘበነ ደርጊ ዝኾነ ቀልዲ ነይሩ ማለት እዩ። እቲ ቀልዲ ከዓ እንታይ እዩ? ኣብዮት ደቃ ትበልዕ እያ። ኣብዮት ንኣብዮት ኢልካ ኩሉ ነገር ይግበር እዩ ነይሩ ብዘበነ ደርጊ ማለት እዩ። ኣብዮት ማለት በቃ ኣብዮት ኣብዮት እያ፣ ባንዴራ ኣዴኻ እዩ፣ ኩሉ ነገርካ ማለት እዩ እዩ ዝበሃል። ብድሕሪኡ ክልተ ናብ ስራሕ ክቁፀሩ ኣብ ከባቢ ከተማ ሽረ እንዳስላሰ ኣብ ትግራይ ከባቢ እዩ ማለት እዩ። ስራሕ ክቁፀሩ ክልተ ሰባት እዮም ነይሮም። ኣትዮም ናብቲ ቦታ ከዓ ቅድሚ ስራሕ ምቁፀሮም ኢንተርቪው ይግበረሎም ነይሩ ማለት እዩ። ስለዚ ቀዳማይ ተሓታታይ ኣትዩ እዚኣ እንታይ እያ ኢሎሞ ባንዴራ ኣልዒሎም ማለት እዩ። ንሱ ከዓ እንታይ ኢሉ? ዋ ባንዴራ፣ እዚኣ ባንዴራ ኢሎ። ኖ ኣይኮነትን፣ ኣዴኻ እያ ኢሎሞ። ሕጂ እዚ ቀዲሙ ዝኣተወ ሰብ ሓጎስ እዩ ዝበሃል ማለት እዩ። እዚኣ ሳደ ኢልዎም፣ እወ ኣዴኻ እያ፣ በቃ እሺ ኢሉ ማለት እዩ። ክልተ ግዜ ሰለስተ ግዜ ሓቲቶሞ መላሊሶም ኣደ እያ ኢሉ ኣሚኑ ወፂኡ ማለት እዩ። እንታይ ደኣ ሓቲቶምካ ኢልዎ ገረ መስቀል ዝበሃል ነይሩ ኣብ ደገ ምስኡ ስራሕ ዝቁፀር ዓርኩ። እታ ባንዴራ እዚኣስ እንታይ እያ ኢሎምኒ መሊሰሎም ኢልዎ። እንታይ ኢልካ ደኣ መሊስካሎም? እንታይ እያ ኢሎምኒ ባንዴራ እያ ኢለዮም፣ ንሳቶም ግን ኣዴኻ እያ ኢሎምኒ ኢልዎም። እዚኣ ሒዙ ገረ መስቀል ናብ ኢንተርቪው ኣትዩ ማለት እዩ። መሊሶም ንገረ መስቀል እውን ብተመሳሳሊ ሕቶ ሓቲቶሞ። እዛ ባንዴራ እዚኣ እንታይ ከ እያ ኢሎሞ፣ ንሱ ከዓ ኣዶ ሓጎስ እያ ኢልዎም ማለት እዩ። ሕጂ ከዓስ ሓሳብኩም ንኣብነት ናታትኩም ዘሎ ሓሳብ ናይ ውፉይ ሓሳብ ናይ ውፉይ ሓሳብ እዩ፣ ናይ ሽደን ሓሳብ ናይ ሽደን ሓሳብ እዩ። ኣሴት በቃ ቅልል ብዝበለ ቋንቋ ክነግረኩም ማለት እዩ። እንድሕር ደኣ ኣብ ናይ ውፉይ ዘሎ ዘረባ ኣይትዛረበልና ወይ ከምዚ ገለ ሓሳብካ ኣይትግለጸልና ገለ ትብሉ ኮይንኩም እዚ ኖርማል እየ ስራሕ ሰሪሐ። ምሽ ውፉይ ተጋሩ ክጥቅዑ እንተለዉ ኣብ ጎኖም ጠጠው ክብል እየ። ምኽንያቱ ተጋሩ ጠፊኦም ማለት ኣነ ጠፊአ ማለት እየ። እዚ ድማ ፖለቲካ ኣይኮነን ስትራተጂ እዩ ኢሉ ተዛሪቡ ነይሩ። ሶ ኣሕዋቱ ኣብ ሊብያ ዘለዉ ተጠቂዖም ግዳይ ኮይኖም ማለት ንውፉይ ፖለቲካ ኣይኮነን፣ ስትራተጂ እዩ። ህዝቢ ከም ህዝቢ ዝፀንተሉ ዘሎ ኩነታት እዩ ናይ ሊብያ ነገር ተፈጢሩ ማለት። ስለዚ ኣብዚ ምጉዕባዕ ኣየድልን። በዚ ክትርድእዎ ኣለኩም ማለት እዩ፣ ሓቂ ስለ ዝኾነ። እዚ ናይ ኣስቴር ሳሙኤል ሃናፂት ዝኾነ ርእይቶ እዚኣ ከንብበላ ማለት እዩ። 41:75 ሽደነይ ሃይ ብሮ ኪፕ ጎይንግ ፎር ዘ ጉድ ጆብ ጋድ ብለስ ዩ ኢላትኒ ማለት እዩ። ኣሜን። የቐንየለይ። ኢለ ኣለኹ ማለት እዩ። ኣኽበረት ሃይለ ጋድ ብለስ ዩ የቐንየለይ ላይክ ላይክ ጌራትለይ ኣላ ማለት እዩ። ተመችዋ ኣሎ ማለት እዩ እዚ ርእይቶ። ሮቤል መብራህቱ ሎቕማፅ ሎማዓንቲ ንውፉይ ንምርኻስ ዝኸድካያ ርሕቀት ዝገርም እዩ። ፈለማ ሙሉእ ኢንተርቪው ከይሰማዕኻ ኣብዚ መፂኻ ኣይትተንትን ልማፅ ዝብል ርእይቶ እዩ ተዋሂቡኒ ማለት እዩ። ነዚ ከዓ እየ ግቡእ መልሲ መሊሰሉ ዘለኹ። እልልታ ሽግር እኮ እዩ ረኺቡ እዚ ክልቲኡ ህዝቢ በዞም ምሽሙሻት መራሕቲ ኢላትኒ። ናይ ብሓቂ ሽግር ረኺቡ እዩ ማለት እዩ። እሞ ናብ ናይ ሎማዓንቲ ቪድዮ ክንከይድና። ምሳና ፅንሑ ኢኹም። ኣብ መወዳእታ ድማ ሸር፣ ሳብስክራይብ፣ ፎሎ፣ ላይክ እንዳገበርኩም ንቐፅል። Welcome to Shidden Reacts 1. ሮቤል ንኣሕዋትና ኣፍ ንኹኖም ኣብ ሊብያ ንዘለዉ ይብለና ኣሎ። ሰላማዊ ሰልፊ ይጽውዕ ኣሎ ማለት እዩ። እንታይ ትብልዎ? ሰላም ኣሕዋት፣ ንጽባሕ ዓርቢ ኣብ ዋሽንግተን ዲሲ ኣብ ናይ ሊብያ ኤምባሲ ሰዓት 10 ዝጅምር ሰልፊ ስለ ዘሎ፣ ነዞም ኣብ ሊብያ ኣብ ሽግርን መከራን ዘለዉ ኣሕዋትና ድምጾምን ኣውያቶምን ንኽስማዕ ድምጺ ንኹኖም። ስለዚ ኩልና ጽባሕ ዓርቢ ሰዓት 10 ኣብ ዋሽንግተን ዲሲ የራኽበና። ንኣሕዋትና ኸኣ ካብዚ ኣትዮሞ ዘለዉ ሽግርን መከራን ፈጣሪ የገላግሎም፣ ምሕረቱ የወርደሎም። ኣሜን። ኣሜን። ብርጌድ ንሓመዱ። ሓራይ ብርጌድ ንሓመዱ እንታይ? ኣሕዋተይ ክብል ከሎ፣ ይሳቐዩ ኣለዉ ክብል ከሎ፣ ኣብ ሊብያ ሽግር ይወርድ ኣሎ ክብል ከሎ፣ ኣሕዋተይ ይዕመጻ ኣለዋ ብሊብያውያን፣ ኣሕዋተይ ከምዚ ይኾና ኣለዋ፣ ኣሕዋተይ ኣብ ዘይፈልጥኦ ኩናት ይኣትዋ ኣለዋ ክብል ከሎ፣ ኣንበሳ ዝሓወይ ምሳኻ ኣለና። ጽቡቕ ኣለኻ። ኣብ ሃገርና ጥዕና ዘይብሉ ስርዓትን ጥዕና ዘይብሉ ኣተሓሳስባን ኣሎ ኢልካሲ ምስኡ ተጸጊዕኻ ትቃለስ እዩ ዘለካ። ኩሉ ዋላ እቲ ኣብዚ፣ ዋላ ኣብዚ ኩሉ ኣብ ሶሻል ሜድያ ዋላ ትሪኦ ሲ በቃ ሻሎ ነቲ ሽግር ሲ መሊሱ ሽግር ይውስኸሉ። ንኣብነት እንታይ ይመስለካ? ወዲ ሰብ ነናቱ ኣተሓሳስባ ክህልዎ ክእል እዩ። ሓራይ ቃልሲ ዝበሃል ኣነ ክሳብ ዝርድአኒ ወቕቲ፣ ግዜ፣ ቦታ ብጣዕሚ እዩ ዝሓትት ማለት እዩ። ንኣብነት ብዛዕባ ምድራዊ ቃልሲ ተወግዕ እንተለኻ ኣብ ሰማይ ኬድካ ትቃለሶ ቃልሲ ኣይኮነን። መንበሪ ቦታ ይሓትት። ንስኻ ክትቃለስ እንተለኻ ውሕስና ዝበካ ኣካል ይሓትት። መዕቆቢ ዓዲ ይሓትት። እዚ ምስ ገበርካ ድማ ኣብኡ ኮይንካ ድምፅኻ ተስምዕ ማለት እዩ። ሕጂ ንኣብነት ሰብ ኣብ ዘይቃለሰሉ ቦታ ኮይኑ ክቃለስ እንተኢልካዮ ኣይቃለስን። ክቃለሰሉ ኣብ ዝግብኦ ቦታ ኮይኑ ኣይቃለስን እየ እንተዝብል ድማ ኣይተርፎን። ከመይ ማለት እዩ? ብኤግዛምፕል ምርዳእ ጽቡቕ ስለ ዝኾነ ኣቕልል ኣቢልና ንርኣዮ። ኣብቲ ዝሓለፈ ናይ ትግራይ ዝነበረ ናይ 3 ዓመት ኩናት፣ ናይ 2 ዓመት፣ ናይ 3 ዓመት፣ ሕጂ እውን ዳርጋ ማለት እዩ ኣብ ስቓይ ዘሎ ህዝቢ ዝቐጸለ ኩናት ንበሎ ብዝተፈላለዩ መንገድታት። እቲ ኣብኡ ዝነበረ ህዝቢ ዝኾነ ይኹን መንእሰይ ኣብዚ ጉዳይ እዚ ኣነ ኣይቃለስን እየ ተዝብል የምልጥ ዶ? ኣየምልጥን። ብኣንጻሩ ድማ ማለት እዩ ኣብ ዘይኽእሎ ማለት ንኣብነት ኣብ ኣፍሪካ ዘለዉ ዓድታት ሲ ውሑስ ዝኾነ ማለት ህይወትካ ብህይወት ክትነብረሉ ንኽትቃለስ እኮ እንታይ የድልየካ ማለት ሴኩሪቲ የድልየካ ንባዕልኻ ማለት እዩ። ምኽንያቱ እንድሕር ደኣ ንባዕልኻ ሴኩሪቲ ዘይብልካ ተኾይንካ ማለት ክቃለስ ከለኹ ብኣውርኡ ህይወተይ ግዳይ ገይረ እንድየ ኢኻ ትብል። ኖ ኖ፣ ከምኡ ዘይኮነ ዕላማኻ ንኽትበጽሕ ዕላማ ዘይብሉ ሰብ ክቐትለካ ስለ ዝኽእል ኣብ ሃንደበት ምእንታን ከይትመውት ሴኩሪቲ ዝበሃል ማለት ውሕስነት፣ ዕጥቂ፣ ገለመለ ዝበሃሉ ነገራት የድልዩኻ እዮም። ኣብ ሊብያ ዘለዉ ኤርትራውያን ዘጋጠሞም ተጋሩ እውን ኣለዎም። ኣፍተር ኦል ዘጋጥሞም ዘሎ ነገር እንታይ እዩ ተባሂሉ ክትሓትት ትኽእል ኢኻ ማለት እዩ። ካብ ዝነበርዎ ቦታ ፖላዊስ ኣቃጺሎምሎም፣ እቲ ዝነበርዎ ቦታ ገዲፎም ኣብ በረኻ እንዳሓደሩ፣ ኣብ በረኻ ሓዲሮም ከኣ ድምጺ ከስምዑ እንተለዉ፣ ኣብዚ ጉዳይ እዚ ንዓለም ኣስምዑልና ኢሎም ዝበኽዩ ሰባት እዮም መጺኦም። ዝበኽዩ ማለት እንዳበኸዩ እንዳለመኑ፣ ኣብ ትሕቲ ኣምላኽ ንስኹም ኢኹም ዘለኹምና፣ እሞ ኣሕዋትና ንስኹም እንዲኹም ብስጋ፣ ጽልኡና ፍተውና ብዘየገድስ፣ ተጋጊና ኔርና ኣይተጋገናን፣ ሕጂ ንጸባጸበሉ ሰዓት ኣይኮነን፣ ኣድሕኑና እያ እታ ጉዳይ እዚኣ ዘረባ ማለት እዩ። ኣብዚኣስ እንታይ እያ ለቑመጽመጽ ለመጽመጽ ገለ ተብል ኣላታ ኮይና ማለት እዩ። ተሸገረ ሓውካ ኣድሕን። ኣብ ትግራይ ክኾን ከሎ ኣብ ትግራይ ዘሎ ህዝቢ መውተሎ ተባሂሉ ፖለቲካዊ ዘይኮነስ ስትራተጂ እዩ። ሰለስተ ክልተ ሓይልታት ኮይኖም ንሓደ ሓወይ ትግራዋይ ክቐትልዎ እዚ ፖለቲካ ኣይኮነን ስትራተጂ እዩ፣ ኣብ ጎኒ እየ ጠጠው ኢለ ዝበለ ሰብሲ ኣብ ሊብያ ዘለዉ ኣሕዋቱ ብተመሳሳሊ ኩነታት ማለት እዩ። ሕጂ ንሳቶም ደገፍቲ ክኾኑ ይኽእሉ ዘይክኾኑ ይኽእሉ። እንድሕር ደኣ ሽግር በፂሕዎምስ ኣይ ኣነ ኣብዚኦም ከዓ ማለት እዩ ባዕሎም ዝኣተውዎ ጉዳይ ኣመለኻኽታ ፖለቲክኦም ስለ ዘይቀየሩ ክትቅይሮም እንተኾይንካ ብህይወት ይንበሩ ኢልካ ትገድፎ ድምፂ ክህሉ የብሉን። ኣብ ሓቂ ምዝራብ እዩ ፅቡቕ ማለት እዩ። ናይ ሎማዓንቲ ኢልካ ትረኽቦ ሰብ ክድግፈኒ ዘይክድግፈኒ ኢልካ ትረኽቦ ናይ ሚድያ ወይ ከዓ ናብ ነፈሰ ምንፋስ ማለት እዩ። እዚ ርቱዕ ናይ ሚድያ ስራሕ ኣይኮነን። ደገፍ ንዘድልዮ ደገፍ እዩ፣ ግብሪ ንዘድልዮ ግብሪ፣ ክብሪ ንዘድልዮ ክብሪ ይብሉ ወለዲ ማለት እዩ። እዚ ግዴታ እዩ። ክዛወሩ ዝኸዱ ይዛወሩላ፣ ናይት ክለብ ይኸዱላ፣ ኣብ ፈቐዶ ጎርጉሶም ርኢኹም ኢኹም ቪድዮታት ዝዝርግሑላ። እቲ ነታ ሃገር ሙሉእ ህይወቱ ዝኸፈለ ድማ ኣብ ፈቐዶ ጎልጎል ዓሰብ ብህረሩማ ጸሓይ ርእሱን ህይወቱን በሪሑ፣ እሶም ድማ ኣብታ ጥቕኡ ናይት ክለብ ገይሮም ይጭፍሩ፣ ይስዕስዑ። ኣብ ጎደናታት ኣስመራ ድማ ከም ድሌቶም ሸናዕ ይብሉ። እቶም ነታ ሃገር ዋጋ ዝኸፍሉ፣ እቶም ዝሰንከሉ፣ እቶም ዘገልገሉ፣ እቶም ዝተሰውኡ፣ እቶም ደቂ ስውኣት፣ እተን ኣንስቲ ስውኣት፣ እተን ኣንስቲ ጀጋኑ ኸ ደኒነን ይነብዓ። እተን ደቀን ሓቒፈን ኣብዚ ዝነብራ ካብዚ ከይደን ኮቦሮ ሓምሓም ይሃርማ። ጽቡቕ ኣለና እየን ድማ ዝብላ። ሽግር የብልናን ድማ እየን ዝብላ። ንምንታይ? ምኽንያቱ ሓቀን እየን፣ ንሰን ሽግር የብለን። ሽግርቲ እታ ትማሊ ንሪኣ ዝነበርና ክልተ ደቀይ ተሰዊኦም 500 ህበኒ መንግስቲ፣ እተን 300 ክራይ ገዛ ከፍለ በተን 200 ይነብር ዝበለት ንሳ ኣዴና እያ ንዓና። ደቃ ነዛ ሰበይቲ ሪኣ ኣለዉ ተሰዊኦም። እቶም ደቂ ደቃ ኸ ተሰዲዶም። ነዚ ስደት እዚ ደው ክብል ተኾይኑ ሕጂ እውን እቲ ናይ መጨረሻን ናይ መወዳእታን ፍታሕ ኣብ ሃገርና ሰላም ክመጽእ ክኽእል ኣለዎ። ሰላም ክመጽእ ክንብል ከለና ግፋ ይኣኽለና፣ ኩናት ይኣኽለና፣ ሞት ይኣኽለና፣ ሕጊ ይንገስ፣ ፍትሒ ይተግበር ክንብል ይግባእ። ነዚ ከይንብል ዝዕንቅፉና ኸዓ እቶም ዘይናትና እዮም። ግርም። ስለዚ ተቓለስ ትብልዎ ነቶም ኣብ ሊብያ ዘለዉ ጥራሕ ዘይኮንኩም በዓል ከም ሜሮን ዝኣመሰሉ መናእሰይ ንዓ እቶ ተወደብ፣ ትኽክለኛ ድምፅኻ ስምዕ፣ ኣብ ምንታይ እዩ መርገፂኻ ገለ ተበልካዮ የምሕር እዩ ማለት እዩ። ምኽንያቱ ሜሮን ዋላ ሓንቲ ሽግር የብሉን። ኣብዚ ሕጂ ሰዓት ንምንባር ንዘይምንባር ኢሉ ዘይኮነ ቀፂሎም ንዝመፁ ኣሕዋቱ እውን ዓዱ ተመሊሱ ንሱ እውን ውራዩ ክገብር፣ ከልምዕ፣ ክሰርሕ፣ ከም መንእሰይ ክሳተፍ፣ ኣብ ዕብየት ዓዲ እጃሙ ከበርክት ይኽእል እዩ ማለት እዩ። እቶም ኣብ ሊብያ ዘለዉ ንሕጂ ንግደፎም፣ ኣብ ሩዋንዳ ዘለዉ ኣፍተር ኦል ኣይበልኩን ማለት እዩ። ክሳብ ሕጂ ኣነ ኣብ ካሊእ ይኮንኩ ነውጊዐ። እቶም ተሳቒና ዝብሉ ዘለዉ ተውፅኦም ብዝተፈላለዩ መንገድታት ንኽወፁ ትሕግዝ፣ እንተስ ንዓለም ኣድሚፅካ እንተስ ምስ ሰባት ሰሪሕካ ተውፅኦም ተድሕኖም እሞ ካብኡ ብድሕሪኡ ዝመፅእ ዘሎ ነገር ማለት እዩ ተምህሮም። ቀስ ብቐስ ኮ እዩ ሰብ ዝርዳእ ማለት እዩ። ክንደይ ብመቑል ሓፂን ተማሂሩ እኮ እዩ ናብዚ በፂሑ ሰብ። ማይምነት ምጥፋእ ዝበሃል ደናቁር እዮም ኣይሓስቡን እዮም ነይሮም ዝበሃል ገደቦ ኢና ሒዝና ነርና። ባይዘወይ ከይንምሃር እውን እዚ ፈጣሪ ዝሃበና ኣእምሮ ከይንጥቀመሉ እውን ናይ ትምህርቲ ዕድላት ኣይነበሩን። ናይ ትምህርቲ ዕድላት ጥራሕ ተይኮኑ ተዓፅዮምና ነይሮም ድማ ናይ ስራሕ ዕድላት፣ ኩሉ ናይ ቋንቋና ምጥቃም ዕድላት፣ ብቋንቋና ናይ ምፅሓፍ ዕድላት፣ ብዙሓት ነገራት ማለት እዩ። ሎሚ ኮነ ሓምለ ኮነ ሕጂ እኮ እዚ ዘይገበሩ ኢልና ንኣብነት ንሓደ ሓደ መራሕቲ ህወሓት ኣብቲ ሕጂ ዘሎ ሰዓት ዋላ ንነቕፎም እንተኾንና ብመንእሰይነቶም ብዕሸል ዕድመነቶም ግን ደቂ 20 ደቂ ገለ እዮም ነይሮም። ናብራ ጥዑም እዩ ነይሩ። ንሳቶም ደቂ መሳፍንቲ እዮም መብዛሕትኦም በቲ ሽዑ ግዜ ማለት እዩ። ክወርዱ ተለዉ በረኻ ነዚ ህዝቢ እዚ ክሳብ ታሪኽ ዝዝክሮ ዝዝንትዎ ማለት እዩ ብመቑል ሓፂን ኣምሂሮም እዮም። ከምኡ ህዝባዊ ግንባር እውን ብመቑል ሓፂን ዘምሃርዎ ህዝቢ ኣሎ እዩ ማለት እዩ። መቑል ሓፂን መቑል ሓፂን ጌርካ ኣብኡ ቾክ እንዳፀሓፍካ ብላክቦርድ ስለ ዘይነበረ ማለት እዩ። ስለዚ ቀረብ ምስ መፀልካ መፂኻ ሓደ ሓደ ግዜ ዘይኮኑ ዘረባታት ወይ ከዓ ስኢልካ ማለት እዩ። ንሕና ንብል ዘለና ካብቲ ዘለዎ ክመሓየሽ ኣለዎ ንብል። ካብቲ ዘለዎ ክመሓየሽ ኣለዎ ክንብል ከለና ኣይመሓየሽ እንዳበሉ ዝፀንሑ ሰባት ካብቲ ዝነበርናዮ እንተገዲዱ ግን ነቶም ዝገደዶም ሰባት ናብቲ ዝተመሓየሸ ናብራ ናብቲ ሕጂ ዘለናዮ ነምፅኦም፣ ካብኡ ብድሕሪኡ ድማ ዝዓበየ ለውጢ ንደሊ ማለት እዩ። እዚ ክኸውን ዘለዎ እምበር ንሶም ባዕሎም ይፈልጡ ኢልካ ገዲፍካዮም እንተኸድካ ዳ ባዕሎም ይፈልጡ እንድያ እታ ጉዳይ ማለት እዩ። ሽግር እዩ ማለት እዩ። እሞ ነዛ ጉዳይ እዚኣስ ብኸምዚኣ ንረዳእያ ኢለ እየ ዝሓልፋ ኣነ ማለት እዩ። ኣብዚኣ ትንታነ ህወሓት ካብ ኣባይ ናብ ኣረጋይ ምስ ወረደ፣ እወ ኣባይ ናብ ኣረጋይ እንተወሪዱ ከምዚኣ እያ ሰላም ኢና ንደሊ ገለገለ ዝበሃል ሕጂ ደጋፊ እየ እዩ ዝብል ማለት እዩ። እዚ ሓውና ደጋፊ እየ እዩ ዝብል። ካልኦት ካባይ ይበልፁኒ እዮም ገለገለ እውን ይብል እዩ፣ ብትኽክል ይኣምን እዩ። እስኪ ስምዕ ነብሎ እሞ ክንግረም ኢና ንእሽትለይ። ሰላም እዩ ዘድልየና፣ ሰላም እዩ ዘድልየና፣ ሰላም። ኣበይ እዩ ዘሎ ሰላም? ከም ግለይ ይብለካ ኣለኹ። ካብ ኩናት ወፃኢ ካሊእ ኣማራፂ ዘሎ መሲሉ ኣይስምዐኒ። ሕጂ ማለት ኮንትራዲክት ዝገብር ዘረባ እዩ ተዛሪቡ እዚ ሓውና ባዕሉ ማለት እዩ። ንሕና ሰላም ኢና ንደሊ፣ ሰላም ኢና ንደሊ ትብሉ፣ ኣበይ ዘሎ ሰላም እዩ? ሰላም እንተዘየሉ እዩ ደደሊኻ ትረኽቦ ኢኻ። ንስኻ ስለ ዝደለኻዮ ኢኻ ዶ ሰላም ይመጽእ እዩ በለ እሞ ማለት እዩ። ካብኡ እንታይ ኢሉ? ኣነ ከም ናተይ ንዓይ ከም ዝስምዓኒ ካብ ኩናት ወፃኢ ካሊእ መማረፂ የለን። ካብኡ ንሱ ሰላም ኣሊሹ ክረክብ ማለት እዩ። እዚ ሕጅስ ናይ ሰላም ድርድር፣ ናይ ሰላም ዋዕላ፣ ናይ ሰላም ኮንፈረንስ፣ ናይ ሰላም ኣኼባ፣ ናይ ሰላም ደርፊ፣ ናይ ሰላም ግጥሚ፣ ዘተ ሰላም ኣብ ዝበሃሉ ኤቭሪቲንግ ተሳቲፉ ሰላም ዝሰፈኖ ምህዳር ክፈጥር ካብ መን? ኩናት ጥራሕ እዩ መፍትሒ ኢልካ ኣብ ዝኣምን ሰብ ኢኻ ትጽበ ማለት እዩ። እዚ ክልቲኡ ተጻራሪ እዩ። ንክቕመጥ እውን ኣይኮነን ተፈጢሩ። ከምዚ ዓይነት ዝበለ ኣተሓሳስባ ዘለኩም ሰባት ናይ ውልቂ ኣተሓሳስባ እዩ ምባልካ፣ ኣነ ከም ባዕለይ ምባልካ ጽቡቕ እንድዩ። ግን ኣነ ዝብለካ ሰላም ኣሊሽካ ኣይኮነትን ትርከብ። ሰላም ንኹሉ ሰብ ብማዕረ ዝተዋህበት፣ ብፍላይ ከኣ ኢነር ፒስ ዝበሃል፣ ኢነር ፒስ ውሽጣዊ ሰላም፣ ናይ ወዲ ሰብ ውልቃዊ ሰላም ክህልዎ ናይ ባዕሉ ምንዮት ማለት እዩ። ሰናይ ምንዮት ምስ ካልኦት ሰባት ንግሆ ክትስእ ከሎ ነገር ነገር እንዳበሉ እንድሕር ደኣ ተሲኡ ወይ ከኣ ነገር ክጽሕትር እየ እንዳበለ ተተሲኡ ግን ሕስብ ኣቢሉ ዋእ ምስ እከለ ሰላም ይሕሸኒ፣ ምስ እከለ እውን ሰላም እንተኾይነ ጽቡቕ፣ ምስ ጎረቤተይ እውን ሰላም እንተኾይነ፣ ምስዞም ናይ ስራሕ ቦታይ እውን ሰላም እንተኾይነ። እዚ ማለት እንታይ ማለት እዩ? ቀስ እንዳበለ እቲ ዘለዎ ኢነር ፒስ ናብቲ ከባቢኡ ይዛመት። ብድሕሪኡ ኩሉ እቲ ጥቕኡ ዘሎ ኩሉ ሰብ ሰላማዊ ኣተሓሳስባ ይህልዎ። ሰላም መጀመርያ ማለት እዩ፣ መጀመርያ ካብ ኣፍ እዩ ዝጅምር። ኣፋዊ ሰላም ወይ ከዓ ናይ ኣፍ ሰላም ዘየብልና እንድሕር ደኣ ኮይኑ፣ ብኣፍና እኳ ሰላም ዘይንገልጻ እንተኾይና፣ ብተግባር እኮ ዘይክትህሉ ትኽእል እያ። ግን ሰቢኽና ሰቢኽና ንኣብነት ማለት እዩ፣ ሰላም ኢና ንደሊ፣ ሰላም ኢና ንደሊ ብምባል እውን እኮ ሰላም እዩ ዝመጽእ። ኩናት ኢና ንደሊ፣ ዘይ ኩናት መፍትሒ ዝበሃል ነገር የለን ገለ እሞ ፍትሓዮ። ኩናት መወዳእትኡ ከይዱ ከይዱስ ሰላማዊ ዘተ እዩ ዝግበሮ። ኣይትሰምዓንን ዲኻ ዘለኻ? ንመን ዲና ንዛረቦ ዘለና? ኩናት መወዳእትኡ ሰላማዊ ዘተ እዩ፣ ምይይጥ እዩ፣ ዲያሎግ እዩ። ከምዚ ብዝተፈላለዩ ኣብ መንጎ ክልተ መንግስታት፣ ኣብ መንጎ ክልተ እንታይ እዩ ዝበሃል፣ ኣብ መንጎ ማልቲ ጋቨርንመንትስ ማለት እዩ፣ ውሽጢ ዝኾነ ናይ ባዕሎም ዝኾነ ዲስከሽናት ዘግብሩ ኣካላት መፂኦም እዮም ዲስከስ ዘግብሩ እምበር፣ ድሕሪ ኩናት ዝመፅእ ኩሉ ግዜ ሰላማዊ ዘተ እዩ። ሓደ ንታሪክ እውን ክቕመጥ ዘለዎ ህወሓት ዘየጥፍእ ኢሉ ህወሓት ካይትጠፍእ ህወሓት ከጥፍእ ኢሉ ተመፅዩ ህወሓት ንኸይትጠፍእ ክትገጥም እያ። ብሓይሊ ንዝመፀካ ብሓይሊ ኢኻ ትገጥሞ እዩ በቃ እቲ ሳይንስ። ብሓይሊ ዝመፀካ ብሓይሊ ኢኻ ትገጥሞ ካሊእ ነገር የብሉን ኢልዎ እቲ ሳይንስ ባዕሉ ወዲእዎ። ኩናት ክመፅእ እዩ እሞ ምስ መፀስ መሸላ ዒልዎ ጣፍ ሸሚተ ሕዚ ዝሓባእኽዎን ፀኒሐ ሸሚተ ክነግድ ኢሉ ኩናት እስካዕ ዝመፅእ ዝፅሊ ሰብ ኣይመፅን። ኩናት ሕረር በል እምበር የለን ኩናት እመነኒ የለን። ብብዙሕ ምኽንያት የለን። ኢትዮጵያ እውን ኤርትራ ደኾን ንኤርትራ ይወራ ተጋሩ ሓጊዞምኒ ኢላ ነይራ። ኣይንሕግዝን ንሕና ናብ ከምኡ ዝበለ ዕሽነት የብልናን ምስ በለ ሰራዊት ትግራይ ከመይ ኢላ ከም ዘላ ራእይዎ። ኢኮኖሚ ሰራዊት ትግራይ እስካዕ ዘይፈረሰ ኩናት ዝበሃል የለን። ንዑ እዮም በዓል ጌታቸው ሰራዊት ከፍርሱ፣ በዓል ፃድቃን ሰራዊት ከፍርሱ በል ዝብሉ ዝነበሩ። ኩናት ምስ ኤርትራ ክኽፈት ናይ ኩናት ነጋዶ ስለ ዝኾኑ ተጠቀምተኡ ስለ ዝኾኑ ክንደራደሮ ምስ እንኽእል ኩሉ ተደራዲርና ኩናት ክነተርፍ በል ኢና ንብል። ክተርፍ ከዓ እዩ ኣይመፅእ። ንሕና እኮ ክንመፅእ ኢና ኢልና ኣይተተንበናን። እንተተሪፍኩሞ ንዓና ብጣዕሚ እዩ ደስ ዝብለና። ተደራደርቲ ምስ ክንደራደሮ ንኽእል ተደራዲርና ሰላም ክነምፅእ ኢና። ተደራዳራይ እውን ንስኻ ኢኻ ዘለኻ ብሚድያ ሒዝካ ትደራደር ማለት እዩ። ኢንፎርሜሽን ንምድርዳር ዝኾኑ እውን ንምባኣስ ዝኾኑ እውን ባዕልኻ ከም ተቕርብ እንኳዕ ነገርካና። በቲ ሓደ ወገኑ ግን እቶም ዝደራደሩ ኣካላት እቶም ናብ ሰላም ዘተ ዝመፁ ኣካላት ተስማዕሚዖም እንተተሪፎሞ ንሕና ንሱ እዩ ምርጫና ማለት እዩ። ደደቢት ሚድያ መን ደኸ እቲ ኩናት ይወልዕ ነይሩ እዩ? ንዓኻ እኮ እንጀራኻ ነይሩ እምበር እንጀራ ናይ ነጋዶ ናይ ተስፋሕፋሕቲ ገለ ኢሉ የቕሪብዎ ማለት እዩ። በዓል ንስኻትኩም ዲኹም ናይ ጦርነት እንታይ እዩ ዝበሃላት ዜና ትሰብኩ ካሊእ ሰብ የለን ዜና ዝዛረብ ንስኻትኩም ኢኹም። ስለዚ ካሊእ ሓድሽ ከም ዘሎ ወይ ከዓ ነቶም ዘይሕጋውያን ነጋዶ ነቶም ኣብ ውሽጢ ከዚኖም ዝርከቡ ወበሎም ምሳኻ ማዕረ ኢኹም ማለት እዩ። ንሳቶም ፊዚካል ሽጉርቲ ኮሚደረ ገለ እዮም ዝኽዝኑ፣ ንስኻ ድማ ሕማቓት ቃላት ብምኽዛን ማለት እዩ፣ ነገራት ብምፅሕታር እዩ፣ ኣብ መሪሕነት ኢድካ ብምእታው እዩ። ሕጂ ንስኻ ጠለቕላቃ ኮይንካ ንባዕሉ ከም ሓደ ወልቀ ሰብ ይኮንካ እንትግምግም ብስሩ ንሕና ዘምፃናዮ ንደራደሮ ኢኻ ትብል ባዕልኻ ማለት እዩ። ወኪልካ እውን ኢኻ ትኣቱ። ስቴክሆልደር እዩ። ደደቢት ሚድያ በቲ ሓደ ወገን ማለት እዩ ኣባል ቋሚ ኮሚቴ እዩ። ከም ምስ ሚድይኡ ማለት። ሓራይ እዚ ከዓ ሓደ ንእሽተይ ልቕምጥ ዝበለ ኣለና ማለት እዩ። ልፍዓተይ ተስፋ ዝበሃል ትፈልጥዎ። መጀመርያ ዋዕካፃ ዝበሃል ሹም ነይርዎ። ወዲ ዓባይ ካሕሳ ፃዕዱ ኢለ የውፅአ እየ። ኩሉ ሰብ እንዳተፀበየ ዋዕካፃ ዝብል ሹም ነይርዎ ማለት ቀደም። ሕጂ ዋዕካፃ እንታይ ማለት ኢሎም ሓቲቶሞ ወዲ ዓባይ ካሕሳ ፃዕዱ ማለት እዩ ኢሉ። ማለት ንሕና ካሊእ እዩ በቃ ከምዚ ምሕፃረ ቃል ገለ ናይ ትግርኛ ገለ ንትግራይ ዝውክል ገለ መሲልዎ ሰብ ነይሩ። እንታይ ማለት እዩ ኢሎሞ ዓባይ ካሕሳ ፃዕዱ ንሓጎ እያ ኢሉ። ንሓጎይ ከዓ ኣብቲ ከባቢና ብጣዕሚ ዝተፈለጠ ስለ ዝነበረት ብኡ እየ እቲ ፌስቡክ ኣውፅኤ ኢሉ። ዳሕራይ ኣብ እንታይ እዩ ዝበሃል ዩኒቨርሲቲ እንዳተምሃርኩ ኣብ ኣምቦ ዩኒቨርሲቲ መስለኒ እንተይተጋግየ ኣብ ናይ ዝኾነ ወይ ከዓ ወለጋ ኣብ ሓደ እዩ ኣብኡ እዩ ጀሚሩ። ካብ ክልቲአን ዩኒቨርሲታት ሓደ ጀምሮ ቀፅል ኣቢሉ እዚ ጉዳይ ማለት ፅቡቕ እንዳፀሓፈ መፂኡ ኣብ ትግራይ ከዓ ከም ሽሻይ ንዕኡ ዝኸውን ኣይሰኣንን። ዝኾነ ግዜ ብማሕበረ ቅዱሳን ዝበሃሉ ነይሮም ኣብ ትግራይ ማለት እዩ። ቅርሳ ቅርሲ ከማልቑ ግዛዕ ዝኾነታት በቃ ኢሎም ኣብ ውሽጢ ብሹም ቤተክርስትያን ግዛዕ ኢሎም ዝኣተው ሕምዝቕዛቕ ዝኾኑ ሓይልታት እዮም ነይሮም። ኣትዮም ኣብቲ ውሽጢ ዓዲ የፅንዑ ዝኾነ ዝኾነ ነገራት እዮም ዝገብሩ ነይሮም። ዳሕራይ ከዓ ንሳቶም ፈሪሶም ማለት እዩ። ምክንያቱ እቲ መራሒኦምን መስራቲኦምን ተዓጢቑ የሰልፍ ምስ ተራእየ ሰብ ከዓ እንዳገደፎም ከይዱ። መወዳእቱ እዚ ቆልዓ እዚ ስራሕ ስኢኑ ተባሂሉ ኣብዚ ኩናት እውን ኣትዩ ተሳቲፉ ኣብ ምቅላሱ ሰጥ ለበጥ ኢሉ ኣብ ትዕልምቶ ኣብ ገለ ኣትዩ ፀኒሑ ማለት እዩ። ዳሕራይ ድሕሪ ዝተወሰነ ግዜ መኮነን ገብረ ኣናንያ ዝበሃል ናይ ሑመራ ሃፍታም ኣሎ። ንሱ ከዓ ብዙሕ ነገር ጌርካ ኢኻ ተባሂሉ ማለት እዩ። በቲ ሽዑ ግዜ ደጊፍካ ንኩሎም ማለት እዩ ንዝቃወሙና ወይ ከዓ ፀላእትና ንዝትብሎም ደጊፍካ ኢኻ ኣብ ማእኸል ተባሂሉ ኣብ ማእኸል ዓዲ እየ ዘለኹ ኢሉ ፈሪሑ ኣብዚ ኣዲስ ኣበባ ኮይኑ ንእሽተይ እንታይ እዩ ዝበሃል ይገብር ነይሩ። ምስኡ መፂኡ ድማ ዝኾነ ግዜ መፂኡ ፎቶ ተላዕለ ማለት እዩ። ሰብ ብድሕሪኡ በቃ ልፍዓተይ ተስፋ ንባዕሉ ክሒዱ እዩ ወፂኡ እዩ ገለገለ እንዳበለ ቀነየ። ኣምለጠት እታ ጉዳይ መቸስ ሸተኽ መተኽ ኢላ ትሓልፍ እያ። ንእሽተይ ተን ቅርሺ ውሕድ ምስ በልኦ ና ካብ መኮነን ገብረ ኣናንያ ዝረኽበን ሽዑ መኬ መኬ ጮማ መኬ ንስኻ ዘይብሉ ዓዲ ብዘይ ሰማይ ብዘይ ዓንዲ ገለ እንዳበለ በቃ ንእሽተይ እንዳወዳደሰ ቆንዲ ከም እንታይ እዩ ዝበሃል ማለት እዩ። ፅቡቕ ኩሓላይ ሰኣላይ እዩ ኣብቲ ክፅሕፍ ከሎ ከዓ ዝገርመካ ማለት እዩ። ሕጂ ግልብጥ ኢሉ መሊሱ እንደገና ንግዝያዊ ምምሕዳር ይድግፍ እየ እዚኦም ኣሪጎም እዮም ገለገለ ይብል ነይሩ። ኣብ ዝኾነ ሰዓት እቲ ግዝያዊ መንግስቲ እውን ኣይከፍልን ኢልዎ። እቲ ደሞዝ እንዳወሓዶ ምስ ከደ ተገልቢጡ ናብ ውድብ ህወሓት ኮይኑ ሽዑ ግዜ እውን እቲ ክፍሊት ውሒድዎ ነይሩ። ሕጂ ድማ ዘይ ኢሳያስ ንጉስ የለን። ኢሳያስ ምስ በዓል ፑቲን ምስ ወፃኢ ኣማኻሪኡ ምስ ናይ ቻይና ዘሎ ፕሬዚዳንት መራሒ ምስኣቶም ዝወዳደር ፍልይ ዝበለ እንታይ ዝበሃል ዘሎ ክትወዳደር ሕልምን ድሌትን ስለ ዘለካ ኣይትወዳደርን፣ ግን ክወዳደር ምስኦም በቃ ዝኽእል ሰብ እንኮ ብሑት ንሱ እዩ ክብለና ከዓ ጀሚሩ ማለት እዩ። ብጣዕሚ ኢና ተገሪምና ንሕና እውን ሰሚዕናዮ ማለት እየ። እዚ ልፍዓተይ ተስፋ ዝበሃል እዚ እዩ ባይዘወይ ክትፈልጥዎ። ሕጂ እውን ዛረቦ ሰምዕዎ ኢኹም። ደቂ ኤረ እኳ ሕርር ከም ትብሉ ፍሉጥ እዩ በዚ ጉዳይ እዚ። ግን ያው ኣኸኣለ ይሃብኩም። ሕዚ ዘለዉ ኤርትራውያን ኣብ ውሽጢ ዘለዉ ዲያስፖራ ዘለዉ፣ ኣብ ቤት ማእሰርቲ ዘለዉ ኤርትራውያን፣ ሕዚ ኢሳያስ ኣፈወርቂ ፍሪ ዝኾነ ዲሞክራቲክ ዝኾነ ኤሌክሽን ተትገብር ንኢሳያስ እዮም ዝመርፁ። ንኢሳያስ እዩ ዝመርፅ ህዝቢ ኤርትራ ሕዚ ፍሪ ዝኾነ መረፃ ተትገብር። ሶ ኢሳያስ ኣብዚኣ ዘላ እታ ሓሶት፣ ፍሪ ፐሪዮዲክ ሬጉላር ኤሌክሽን ተኻይዱ ብዘይ ዝኾነ ይኹን ተዓዛባይ ኣትይዎ፣ ኣብ እሱር ዘለዉ 25፣ 15 ዓመት፣ ኣብ ስደት ዘለዉ ገለመለ ዓመታት ተሰዲዶም ዘለዉ ሰባት ብምልኦም ሕጂ መረፃ ተትገብር፣ ናይ ዲሞክራሲያዊ መረፃ ተትገብር ንኢሳያስ ኣፈወርቂ እዮም ዝመርፁ ይብለኩም ኣሎ። እሞ እዚ ሓቀኛ ድዩ ኣይሓቀኛ ናባኻትኩም፣ ንዓኻትኩም እያ እዚኣ ትግደፍ። ኣብታ ርእይቶ እንታይ ክትፅሕፉላ እስኪ ፀሓፉ። ተገሪምኩም ኢኹም ትኾኑ። ልፍዓተይ ተስፋ እዩ ዝበሃል። ይብይነልኩም ኣሎ። ንዑ ኢና ንመርፅ እዩ ማለት ብኻሊእ ኣበሃህላ። ብመንፅር ዝተበገሰሉ ዕላማን ቃልስን ኣብ ሽትኡ ስለ ዘብፅሐ ዓብዪ መራሒ እዩ። እንታይ ኢኻ ክትብል ደሊኻ ኣብዚ? ሶ ኣብዚ ጀስቲፋይ ክትገብር ኢኻ። እንታይ ኢኻ እሞ ትብል? ምስ ናይ ትግራይ ፖለቲከኛ ኢሳያስ ከተወዳድር? ሶ ኢሳያስ ዓብዪ እዩ። ኤንወይስ እቶም ዓበይቲ ኣርባዕተ ፖለቲከኛታት ኣለዎም። ኣነ ቀዳማይ ፑቲን እየ ሰሪዐዮ። ካልኣይ ሰርጌይ ላቭሮቭ ናቱ ናይ ውጭ ጉዳይ ሚኒስቴር እየ ሰሪዐዮ። ሳልሳይ ጂፒንግ ናይ ቻይና ፕሬዚደንት እየ ሰሪዐዮ። ራብዓይ ከዓ ኢሳያስ እየ ሰሪዐዮ። ግርም እዩ። ባይዘወይ በቃ እስኪ ኣብዚኣ ንእሽተይ ርእይቶ ክህብ እየ ይብለና ኣሎ ውፉይ። ነታ ጉዳይ ኣመልኪቱ እዩ ክዛረብ ማለት እዩ። ውፉይ እውን ኣብዚኣ ነጊረኩም። ተጋሩ እውን ነቲ ሓደ ሓደ ኢትዮጵያውያን ዝብልዎ ዝነበሩ 2018 ይደግሙ እንድሕር ሃልዮም ዘይንቃወሞምን ከም ፀላእትና ዘይነቐምጠሉን ምኽንያት የለን። ልዕሊ መትከልና እኮ እዮም። ዓቕሊ ፅበት ናብ ሸይጣን ዝኸይድ ሰብ ከዓ ተመለስ ኢና ንብሎ። ተመለስ፣ ተመለስ ኢና ንብሎ። UN ዝሰክሐትሉ ናይ ተጋሩ ፅንተት፣ ናይ ኤርትራውያን ፅንተት UN ዝሰክሐሉ ናይ ኢሳያስ ካራክተርካ ምሻጥ ፅቡቕ እዩ። ሓደ ሓደ ኣሕዋትና ተጋሩ ከምኡ ኢና ንብሎ። ስለዚ ሕጂ ንቃወመሉ ቀንዲ ምኽንያት ከዓ ኢሳያስ ንኢትዮጵያ ድላዩ ክኾን ይኽእል፣ ትግራዊ ክኾን ይኽእል፣ ገለ ክኾን ይኽእል። ንሕና ሽዑ ኢና ደው ንገለ ውዳበ ደው ኢልኩም፣ ንገለ ሓይልታት ደው ኢልኩም ዝብሉና ሰባት ነይሮም። ኖ፣ ሰብኣውነት ማእኸል ዝገበረ ቻርተር እዩ ዘለና። ስለዚ ሕጂ ናይ ጅግና መዐቀኒ ጀኖሳይድ እንድሕር ኮይኑ ኣብ መፅሓፍ ኣይረኸብናዮን ኢና ክሳብ ሎሚ። ትኽክል እዩ ማለት እዩ። እቲ ዘረባ ሕጂ ሎማዓንቲ ተዛረቦ ትኽክል እዩ። ናይ ጅግና መዐቀኒ እንታይ ተኾይኑ እዩ? ህዝብኻ ምብራር፣ ህዝብኻ ምፅናት፣ ፈቐዶ እስር ቤት ምብታን፣ ብድሕሪኡ ማለት እዩ ከምዚ ዝገበሩ ንኻልኦት መንግስታት ዓለም እዮም እንዳበልካ ምዝራብ፣ ፖሊሲታት ትቕበል ዲኻ ኣይትቕበልን ገለ ትበሃል ተሎ መን የምፅዎም እቶም ፖሊሲታት እዚኣቶም እንዳበልካ እንዳተቃወምካ ምንባር፣ ካብኦም መወዳእቱ ክልተ ናይ ዓለም ሓያላት ሃገራት ደሊኻ ከይድካ ምስኣተን ዝምድና ስለ ዝመስረትካ ማለት እዩ። ቻይና ብቢልዮን ዝቑፀር ህዝቢ ማለት እዩ፣ ሓደ ነጥቢ ገለመለ ቢልዮን ዘለዋ ዓዲ እንድያ። ብስታቲስቲክስ ናይ ፖፑሌሽን ተሪኢኻ ንዕኡ ቀሊባ ኣመሓዲራ ቴክኖሎጂ፣ ዝሰልጠነ ቴክኖሎጂ ኮንስትራክሽን እውን እናትኸድ ዘላ እያ። ሩስያ እውን እንተኾነት ከምኡ እያ ማለት እዩ። ስለዚ ምስዚኣተን ዘወዳድር ዋላ ሓንቲ የብልካን። የለን ኮ ሩስያ ከምዚ ገይራ ነይራ፣ ንዓ ኤግዛምፕል ንግበራ ገለገለ ይብል ሰብ ማለት እዩ። ብኢኮኖሚ ዝዓበያ ዓድታት እየን። ከተዳኽመን ኢልካ ንባዕሉስ ኣብ ካሊእ እየን። ኣብቲ ንሕና ንጣባጠቦ ዘለና ናይ ዓረርን ጥይትን ኩናት ዘይኮነስ ኣብ ናይ ንግዲ ዓለም ኩናት እየን ኣትየን ዘለዋ፣ ተኣትየን እውን ማለት እዩ። ነዚ የምፂእኻ ሕጂ በዓል ሩስያ፣ ሩስያ ንባዕላ ጨኒቑ ኣላ። ብፖለቲካ ዝሰልጠነት ዓዲ እያ፣ ወራሪት እንድያ። ኣብ ናይ ትግራይ ዘሎ መንግስቲ ሕጊ ከኽብር እየ ኢሉ ናብ ትግራይ ዘሚቱ ንትግራይ ከጥፍእ ተበጊሱሉ ኣብ ዝነበረ እዋን እኮ ድምፀ ተዓቅቦ ካብ ዝመርፁ ነበሩን ካብ ዝቃወሙና ዝነበሩን ዓድታት እኮ እዮም እዚኣቶም። ንምንታይ? ዲክታተር ስለ ዝኾኑ። ወይ ከዓ ብካሊእ ኣበሃህላ ቻይና ታይዋን ኣላትኒ ኣብ ጎነይ፣ ስለዚ ታይዋን ከምኣ ገይረ ከምፅኣ እየ ሓደ መዓልቲ ስለ ትብል፣ እቲኣ ከዓ ዩክሬንን ኣብኡ ዘለዋ ኔቶ ከይትከለን ኢላ ዝፈርሓቶ መንገዲ ናይ ባዕለይ ከሳልጠሉ እየ ስለ ትብል፣ ህንዲ እውን ከምኡ ማይናማር ስለ ዘላታ፣ ኤርትራ እውን ብተመሳሳሊ ብሱር ሽዑ ባዕላ ዝኣተወትሉ ስለ ዝኾነት፣ እዚኣቶም እዮም ድምፀ ተዓቅቦ ዝመረፃ ዋላ ሽዑ ኣብስቴን ዝበሃል ነገር ማለት እዩ። ኣይ ድምፂ ኣይነውፅን ዝበላ ማለት እዩ። ትጨፍጨፍ ፀገም የብሉን፣ ሰብ እንዳሞተ ዋላ ሓንቲ ሽግር የብሉን ዝበሉ። ካብኡ ነዚአን ዝመርሑ መንግስታት ከዓስ እዚኦም እቶም ዝለዓሉ ናይ ስልጡናት ናይ ዓለም መንግስታት እዮም። ግርም፣ ፅቡቕ ኣሎ። ከምዚ እንዳበልና ንቐፅል። ወዲ ሓማሴን ክብለካ ከለኹ ቀሊል ኣይኮነን። ኣብዚ ሰዓት እዚ ኢንፋክት ብኩልኹም ከተኽብሩኒ ዝግባእኩም። ስለምንታይ? በቲ ናይ ሓማሴን ታሽሙ ይገብሩና። በዚ በቲ ከሎ ግዜ ኣይኣምነካ። በዚ ታሽሙ ትኸውን። ተረዲኻኒ? ቀሊል ነገር። ኣይሺ፣ ኣቶ መስፍን ማለት እዩ። ወዲ ሓማሴን ስለ ዝኾንኩም ተኸብሩን ኢልዎም፣ በዓል ሰልጠነ ከዓ የባጭውሉ እዮም ዘለዉ። ኤኒዌይስ። ኣይኮነን። ተረዲኻኒ? ቀሊል ነገር ኣይኮነን። ዋላ ተረዲኻኒ? በዚ እስኻ ከዳዕ ኢኻ ትበሃል። በቲ ስማኒ፣ ህወሓት ሲ ከም ወዲ ሓማሴን ጥራሕ ሲ ከም ከዳዕ ኢኻ ትቁፀር። ሓደ። መስፍን፣ ትልምነኒ እያ ኩሉ ሰዓት ትብል ኣለኻ። ምስ ሻዕብያ ርክብ ትገብር ዲኻ? ብኸመይ እያ ትረኽበካ? እስከ ንገረና ንእሽተይ ብዛዕባ። ስምዓኒ እሞ፣ ከምዚ ትብሎ ዘለኻ፣ ዋላ እዞም በዓል ጋይም፣ ዋላ እቲ መንግስቲ ኢትዮጵያ እኳ፣ ዋላ ሻዕብያ እኳ ክንደይ ዕድላት እዮም ገይሮምልና። ተረዲኻኒ? ግን ንህዝቢ ክንቃለስ ክብል፣ ንህዝቢ ክቃለስ ክብል፣ ዋላ ንሻዕብያ ሲ ክንደይ ታሽሙ እየ ገይረያ። እዚ ቀሊል ነገር ኣይኮነን። ተረዲኻኒ? እዋ። ስለዚ ሕጂ መፂኻ እዋ፣ ናብ ሻዕብያ፣ ንኣነሲ ሻዕብያሲ ትልምነኒ እያ። ክንደይ ግዜ ኣብ ክንደይ ኤምባሲ ክትውድበኒ ትደሊ? እንታይ እዩ ዘስሕቖም ዘሎ? I don't know። ማለት እዚ ሰብኣይ ክስሕቕዎ ድዮም ኣምፂኦሞ ነይሮም? እንታይ እዩ ዝበሃል፣ ከምዚ ቡሊስ ዝበሃሉ ኣብ ትምህርቲ ቤት ዘለዉ ከሕፍሩኻ ገለ ዝፍትኑ ወይ ብጫማኻ ወይ በካዳድናኻ ከምኡ ዓይነት ተኾይኑ፣ I don't know። እንታይ ክትሓትዎ ኢልኩም ድሕሪ ኣምፂኹሞ፣ as long as ትሓትዎ ዘለኹም ማለት እዩ፣ ይምልሰልኩም ኣሎ። ኣይጠቕመናን ኢልኩም ትብልዎ ዓይነት ሰብ እንተኾይኑ፣ ምናልባት ኣይጠቕመናን ኢልኩም ካብ መጀመሪኡ ምገደፍካዮ ነይርካ። ሰልጠነ እንዲኻ ኣምፂኻዮ ዘለኻ ናብዚ ሾው፣ ናብቲ ናትካ ተፈታዊ ዝበሃል ማለት እዩ። እንድሕር ደኣ ዝጠቕመካ ኢልካ ኣምፂኻዮ ድማ መወዳእትኡ እንዳተዛረበ እንተሎ ስነ ስርዓትን ክብርን ይክልወኩም ዘሎ። ከክንዲ ገለ ትኾኑ ሰባት ባህለይ ተባላሹ። ብዝኾነ እቲ ሰብኣይ እንታይ ከም ዝሰርሕ ይፈልጥን እየ ኣነ ባይዘ። ማለት ስርሑ እንታይ እዩ፣ ተግባሩ እንታይ እዩ ኣይፈለጥኩን፣ ግን ተኽብረኒ እያ ትልምነኒ እያ። ኣነ እኮ በቲን በቲን ብክልቲኡ ገጽ እየ ዝርከብ ዘለኹ፣ ተኽብሩንስ ይግባእ እዩ ነይሩ፣ ምክንያቱ እዩ ዝብል። ማለት ሕልፊ ቃል ተዛሪቡ ክኸውን ይኽእል እዩ፣ መን ንመን ከኽብሮ እዩ፣ ግን ዘስሕቕ ግን ጉዳይ ኣይነበሮን። ስኢልካ መገልፈጥ እዩ ዝበሃል እዚ ማለት እዩ። ዓቕሚ ክፍለጢ ከተስተማስሊ ከይትነብሪ እስኪ። ዩቱብ ጠንሕ እንተኸድካ ነሽነሽ፣ ዋ፣ ነሽነሽ ንባዕሉ በይኑ ነሽነሽ ሲ እንታይ ዝበሃል እዩ? ሓንቲ ሃገር እዩ ነሽነሽ። ሓጊዝዎ ሪኢኹሞ ዶ ነሽነሽ? እሱስ ናይ ሕመይትኡ እስከ ዘይገብር? ናይ ሕመይትኡ ዘይገብር። ከምዚኣ ማዕረ ተሃራረምና ሲ፣ ምስ ልዮን ሲ፣ እቲ ሃርሞ ተሃርሞ ከዓ እብል። ኣነ ፐርሰናል ኣታክ ገይረዮ ፈልጥ ብፖለቲክኡ። ፖለቲካ ሓመድ ትገብር። ኣነ ኣተዓባብያ ፍልልይ ኣለና። ሕጂ ኣብ ዩቱብ ኣነ ዓብየ እውን ንብዙሓት ሰባት ከዕቢ እየ። እሳ እታ ፀወታ። ሕጂ እቲ ዕላማይ እንታይ እያ መሲልኩም? ኣነ በይነይ ጥራይ ዘይኮንኩ ኣብ ዩቱብ ክዓቢ፣ ኣብኣ ብሙሉእኩም ሳብስክራይብ ግበሩ። እኹል ስፖርት ምስ ረኸብኩ ኣነ እውን ብዓሰርተ ክራባሕ እየ። ልክዕ ከምዚኣ ዝገብርዋ ዘለዉ፣ በቲ ተኸይድካ ሰልጠነ ፀንሓካ፣ በቲ ተኸይድካ ከዓ ነሽነሽ ፀንሓካ፣ ዩቱብ ተቋፃፂሮሞ እዮም። ስለዚ ዩቲዩብ ስለ ተቋፃፀርዋ ዲኻ ትኸፍት ዘለኻ ወይ ንስኻ ብካልኦት ሰባት ስለ ዝኸፈትዎ ዲኻ ትኸፍት ዝግባእካ ማለት እዩ? ንስኻ እንድሕር ዳ ኣሚንካሉ የዋፃኒ እንተልካ ኢኻ ትከፍት ዘለካ እምበር፣ ማለት ካልኦት ስኢካ ብኒሕ ባይዘወይ ብናይ ሓደ መዓልቲ ፈኸራ ዩቲዩብ ዝቕፅል ኣይኮነን። ጀምሮ እሞ ደሓን ክትድውለለይ እንተኽኢልካ ኣብ ዝኾነ ላይቭ ማለት እዩ። ሓራይ ግን ክብለካ ዝደሊ ቀፅለሉ፣ ከም ሚድያ ክፈት፣ ምክንያቱ ክኸፍቱ ሰባት የተባብዕ ኣለኹ። ግን ንካልኦት ሰባት ርኢኻ ወይ ንካልኦት ሰባት ስለ ዝኸፈቱ በይኖም ዓዲ ስለ ዝኾኑ ገለ ክንደይ ዓይነት ልፍዓታት ከም ዝለፍዑ እንድሕር ደኣ ሪኮግኒሽን ዘይትህብ ተኮይንካ እዚ ብጣዕሚ ከቢድ ነገር እዩ። ቀፅል ዘርእሰናይ። መስሉን ዝሃንደስዎ እዮም። እዚ ሰብዚ ናይ ምጥማዕ እዩ። ዋላ ነቶም ተቃወምቲ ኢና ዝብሉ ወይ ተቃለስቲ ኢና ዝብሉ እውን እዚ ሰብዚ ከዕርፈሎም ኣለዎም። ክቃለሱ እንተኮይኖም ክንሪኦም፣ እቲ ሰብ ክሪኦም ናበይ ገጾም ይኸዱ ከዕርፈሎም ኣለዎ። ሰልጠነ ሰልጠነ ምባል ሓንቲ ይገብረልካን እዩ። ሰልድኻ በሊዑ፣ ሕልናኻ በሊዑ፣ ዕድመኻ በሊዑ፣ መንፈስካ ህዲሙ፣ ተጠርኒፉ ዝነበረ ሓድነትካ በታቲኑ ይበታትነካ ኣሎ። ሓንሳብ ጽንዓ ደግለ ኸይድ፣ ሓንሳብ ስመጃና ኸይድ፣ ህዝቢ ስመጃና ደርጊ ናፍቑ እዮም፣ ከባቢ ስመጃና ዘለዉ ደርጊ ናፍቑ እዮም ይብል ተጠልዩ። ደርጊ ምሓሸና ነይሩ እዮም ዝብሉ ኢሉ ኣፍ ኾነሎም ኢሎም ድዮም ኣይበሉን ግን ኣይሰማዕናዮም ንሕና። ባዕሉ ዝብሎ እዩ። ናብ ዝኾነ ሰብ ንዝኾነ ብገንዘብን ብቕጥፈትን ገይሩ ሕብረተሰብ ኤርትራ ሕቖን ከብድን ዝገብሮ ዘሎ እዚ ሰብ እዚ እዩ። ክገብሩ ከለዉ ደገፍቲ ናይቲ ስርዓት እዮም ከም ዝድብሉኒ ዘለዉ ይቃለስ ስለ ዘለኹ ከይብል፣ ተቓለስቲ ጽቡቕ ጌርና ንፋለጥ፣ ጽቡቕ ጌርና ኣጸቢቕና ንፋለጥ። ነዚ ጉዳይ ንሱ ዝገብሮ ዘሎ 100% ተቓዊምናዮ፣ ምእራም ኣብዩ ናብ ምዕጻው ንኸይድ ከም ዘለና፣ ናይ ደገፍቲ ናይ ተቃወምቲ ዝበሃል ፍልልይ ቋንቋ ደጊሙ ከም ዘይጥቀመሉ ክንገብሮ ክንክእል ኣለና። ፕሮፋይል ክገብር ክንሕግዞ የብልናን። ስለዚ ኣብቲ እንገብሮ ምዝርራብ ብምሉኡ ኢንክሉሲቭ ዝኾነ እንተ ደኣ ጌርናዮ፣ ንኹሉ እንድሕር ኣዋሲእናዮ፣ ብምሉእ ሕጂ ብኻሊእ ኣበሃህላ ናይዚኦም ማለት እዩ፣ ሰልጠነ ግርማይ መኺርናዮ ኣበይና እዩ ዝብል ማለት እዩ። ብኻሊእ ኣበሃህላ እንታይ እዩ? ሰልጠነ ግርማይ ሾው፣ ተፈታዊ ቶክ ሾው፣ በርቲዕኻና ኣለኻ። ልዕሊ ዓቕምና ትኸድ ኣለኻ እሞ ጠጠው በል፣ ስራሕኻ ኣቋርጽ። ሕጂ ኣነ ኸኣ ደስ ዝብለኒ ማለት እዩ፣ በብዓመቱ እንዲ ዝለዓል እቲ ከምዚ ናይ ሰልጠነ ግርማይ ተፈታዊ ቶክ ሾው ሕቶ። ግን ሳብስክራይብ ይውስኽ። ርኢኹም እንተኾይንኩም ሓደ 10,000፣ 20,000 ገለ ሓፍ ይብል ማለት እዩ። ዓሚ ከምዚ ሎሚ ገለ ይመስለኒ እንተይተጋግየ 80 ከምኡታት ነገር ነይሩ። ዳሕራይ ከምኡ ዘረባታት ኣምፀቢ ኢሎም 90 ግዛዕ በፂሑ ማለት እዩ። ሕጂ እውን ናብ 200,000 ክነደይበካ ኢና ይብሉኻ ኣለዉ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ማለት ሃናፂ ዘበለ ርእይቶ ስለ ትገድፉለይን ስለ ትፅሕፉለይን ብጣዕሚ ብጣዕሚ እየ ዘመስግን። ይቕንየለይ ክብለኩም እየ ዝደሊ። ሳብስክራይብ፣ ላይክ፣ ኮሜንት፣ ሼር ምግባር ኣይትረስዑ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ዝኣተኽዎ ደሓን ኣቐንዩታ ክብለኩም እየ ዝደሊ ማለት እዩ። ሎም ቅነ። ቻው። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።